በል ክጅምረልካ። ኣብቲ ኦፊስካ እንታይ ክገብር እየ ኣትየ ወላ ሓንቲ ይርድኣንን እዩ። ግን በቃ ኣብቲ መንበርካ ኮፍ ኢለ ጸንሓካ። ሕዚ ሓላፍነት ኩሉ ሰብ ደልያ። ቀጽል እስከ። ብድሕሪኡ ኣብቲ ወንበርካ ኮፍ ምስ በልኩ ቀስ ኣቢልካ ነቲ ማዕጾ ክፍት ተብሎ እሞኒ ጋህ እብል። ሽዑ ኣነ ስንብድ ኢለ እውይ ኢለ ጥምተካ። ድሕሪኡ ነዚ መፍትሕ ሽግጥ ሽግጥ ኣቢልካዮ። ኣነ ሰብ ኣወድኣኒ። ድሕሪኡ እንታይ ክገብር እዩ ዝዓጽዎ ዘሎ? እንታይ ክገብር እዩ ዝዓጽዎ ዘሎ ኢለ ኣይተዛረብኩኻን። ክዕዘበካ ኢለስ ሱቕ ኣይብልን። ኣይውዕልን እባ ኸውን። ሃየ። ሽዑስ ናባይ ገጽካስ ብስሎው ሞሽን ትቐርብ፣ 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 ትቐርብ። ኣነ። ንስኻ። ድሕሪኡስ በዛ ቅድመይ ብስሎው ሞሽን ክትመጽእ ጸኒሕካስ በይን ከም ዝኸድካስ በዛ ድሕረይ ትመጽእ። ትደልዮ እሞ የዘንግዓክን ዝበሃል ነገር ኣሎ።